ኩሉ ሰብ እኮ ሓደ ኣይኮነን። እሱስ ከም ኩሎም ኣወዳት ወዲ ዶ ኣይኮነን? ውዱሰይ ከም ካልኦት ኣወዳት ኣይኮነን። ነታ ክሊፕ ትኸውን ሳምፕል ሕጂ ክበካ እንደ ማስተር ከኣ ቁሩብ ክንብል። ሓራይ ቤላ። እዛ ሕጂ ተውፅኣ ዘለኻ ደርፍኻ ክሳብ ምስ ተሸጠት ኩሉ ዕዳኻ ከፊልካ መውፅኢ ሓዳርካ ክትረክብ ኢኻ። ጥሩሕ ሂብካና ምዝርጋሕ ኣማን ኣየዋፅእን እዩ፣ ክሳራ እዩ። ከምዚ ናትካ ቅዲ ናይ ማስተር ዝሰምዕ ሰብ የለን። ተማልኣለይ ኢለካ ምሽ ሓሳብ። ኣይተሸጠትን በቃ ክሲራትኒ። በጃኻ ሓግዘኒ። ፈተናን መስገደልን እንተበዝሖስ ብእምነት ሰዓሮ። ኩሉ እቲ ትማሊ ኩሉ ትብሎ ነበርካ ሕልሚ ዘይኮነስ ኩሉ ሓቂ እዩ። እዛ ናይ መወዳእታ ፈተና ድማ ናብ ኣቦ ክትቀርብ ኢኻ። ኣቕሪብካለይ ዶ ገንዘበይ? ትማል ትማል ምሽ ባዕልኺ ሰሙን ዕድል ኣለካ ኢልክኒ? ሰለስተ መዓልቲ ይኣኽለካ እዩ። ሓራይ በቃ ኣብ ሰለስተ መዓልቲ ከምፀልኪ እየ። ሰለስተ መዓልቲ ክትቅርበለይ ኢኻ? ጽቡቕ፣ ካብ በልካ ደኣ ታመ ክትገብር ክቕበለካ እየ እምበር። ኬድካ ዶ ነቲ መዋሊ? ኣብ ኣፍ ደገ ጽሕፈት ኣለኹ። ግድን እተዎ። ኣጆኻ፣ ርግጸኛ እየ ምስ ረኣዩኻ ከም ዝፈትዉኻ። እንታይ ዝኾንካ ኢኻ? ቆጸራ ሒዝካ እዩ ዝርከብ፣ ቆጸራ ሓዝ።